so grand. From Eritrea's heights to Tour de France, you conquered every land with courage and resilience. ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዙር ዞባ ማእከል ዓርቢ 25 ጥቅምቲ ብሻድሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ናይ ውልቂ ናይ ግዜ ውድድር እዮም ኣካይዶም። ኣቐዲሞም ጁኒየር ተቐዳደምቲ ደቂ ተባዕትዮ 10 ኪሎ ሜተር ዝርሕቀቱ ካልኣይ መድረኽ ውድድር እዮም ኣካይዶም። ነዛ መድረኽ ድማ ኣባል ጋንታ ኤሪተል ናሂም ኤፍሬም ኣብ ሰዓት 45.2 ኪሎ ሜተር እናረገጸ ንውድድሩ ብ13 ደቂቕን 15 ካልኢትን 36 ንኡስ ካልኢትን ብምዝዛም ዕዉት ሻድሻይ መድረኽ ዙር ዞባ ማእከል ኮይኑ። ኣብ ቻምፒዮን ኣፍሪቃ ኬንያ ነሓስን ብሩርን መዳልያ ዓቲሩ ዝተመልሰ ናሆም ኤፍሬም 13 ሰነ ኣብ ከባቢ ማይደም ተኻይዱ ኣብ ዝነበረ ቻምፒዮን ኤርትራ ናይ ውልቂ ናይ ግዜ ውድድር ቀዳማይ ኮይኑ ብምዕዋት ዘውዲ ቻምፒዮን ኤርትራ ደፊኡ ዝነበረ ትስፉው ተቐዳዳማይ እዩ። ብዘይካዚ ናሆም ኤፍሬም ዝሓለፈ ሰንበት ኣብ ከባቢ ኢንሹራንስ ኣብ ዝተኻየደት ቀዳመይቲ መድረኽ ብቕጽበታዊ ውድድር ንዓባይ ጉጅለ ስዒሩ ቀዳማይ ኮይኑ ተዓዊቱ ምንባሩ ይርስዓን። ንናሆም ኤፍሬም ስዒቡ ኣባል ኣስቤኮ ኬቨን ተኽለማርያም ብ1 ሰከንድ 97 ማይክሮ ሰከንድ ድሒሩ ካልኣይ፣ ኣሕመድ ስዒድ ብውልቂ ድማ ብ5 ካልኢትን 63 ንኡስ ካልኢትን ድሒሩ ሳልሳይ ተርታ ሒዙ። ዮሃንስ ኣኽሊሉ ደንደን፣ ሮቤል ዳዊት ሰምበል፣ ኤስሮም ተስፋይ ኤሪተል፣ ዮሴፍ ኣለም ኣስቤኮ፣ ሴም ኢዮብ ኣስቤኮ፣ ኤቨን ተስፋይ ብውልቂ፣ ኬብሮን ቢንያም ብውልቂ ድማ ካብ ራብዓይ ክሳብ 10ይ ተርታ ሒዞም። በዚ መሰረት ናሆም ኤፍሬም ኤሪተል ብ2 ሰዓትን 3 ደቂቕን 14 ካልኢትን መሪሕነት ዙር ዞባ ማእከል ሒዙ ሰንበት ናብ ዝካየድ ናይ መዛዘሚ ውድድር ክኣቱ እዩ። ቻምፒዮን ኣፍሪቃ ጁኒየር ኬቨን ተኽለማርያም ብ6 ካልኢታት ድሒሩ ይስዕቦ። ኣሕመድ ስዒድ ብውልቂ ብ16 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ዮሴፍ ኣለም ኣስቤኮ፣ ዮሃንስ ኣኽሊሉ ደንደን፣ ሮቤል ዳዊት ሰምበል፣ ኤስሮም ተስፋይ ኤሪተል፣ ሴም ኢዮብ ኣስቤኮ፣ ኤቨን ተስፋይ ብውልቂ፣ ቶማስ ኣፈወርቂ ኣስቤኮ ድማ ክሳብ 10ይ ተርታ ተሰሪዖም ዝርከቡ ተቐዳደምቲ እዮም። ብነጥቢ ዮሴፍ ኣለም ኣስቤኮ ብ15 ነጥቢ ቀዳማይ ኮይኑ ይመርሕ ኣሎ። ናሆም ኤፍሬም ኤሪተል ብ12 ነጥቢ ይስዕቦ። ኬቨን ተኽለማርያም ኣስቤኮ ድማ ብ10 ነጥቢ ሳልሳይ፣ ኤስሮም ኤፍሬም ናትና ብ8 ነጥቢ ራብዓይ፣ ቶማስ ኣፈወርቂ ኣስቤኮ ድማ ብ7 ነጥቢ ሓምሻይ ተርታ ሒዙ ኣሎ። ብጋንታ ኣስቤኮ ብ6 ሰዓትን 11 ደቂቕን 1 ካልኢትን ቀዳማይ ኮይና ትመርሕ ኣላ። ኤሪተል ብ11 ካልኢት ድሒራ ትስዕባ። ደንደን ብ33 ካልኢታት ድሒራ ሳልሳይ ተርታ ሒዛ ኣላ። ሳልሰይትን መዛዘሚት መድረኽ ናይ ጁኒየር ሰንበት ኣብ ከባቢ ኢንሹራንስ ተቐዳደምቲ ብዘካየድዎ 70 ኪሎ ሜተር ዝርሕቀት ውድድር ክዛዘም እዩ። ደቂ ኣንስትዮ ተቐዳደምቲ እውን ብተመሳሳሊ ናይ 10 ኪሎ ሜተር ናይ ውልቂ ናይ ግዜ ውድድር እየን ኣካይደን። ነዛ መድረኽ ኣባል ጋንታ ጋለ ነፍሒ ብረክቲ ፍስሃየ ኣብ ሰዓት 39.1 ኪሎ ሜተር እናረገጸት ውድድራ ብ15 ደቂቕን 19 ካልኢትን 9 ንኡስ ካልኢትን ብምዝዛም ዕውትቲ ሻድሻይ መድረኽ ዙር ዞባ ማእከል ኮይና። ሞናሊዛ ኣርኣያ ደቡብ ብ1 ካልኢትን 9 ማይክሮ ሰከንድ ድሒራ ካልኣይቲ፣ ኣባል ጋንታ ስራይር ሳዋ ኢሲዶና ሃብቶም ድማ ብ37 ካልኢትን 93 ማይክሮ ሰከንድ ድሒራ ሳልሳይ ተርታ ሒዛ። ቤቴል ኤፍሬም ደቡብ፣ ራሄል ዘርሰናይ ደንደን፣ ሚለና ያፌት ደንደን፣ ራሄል ዑቕባይ ዓራግ፣ ፌበን ሃይለ ስራይር ሳዋ፣ ሮምና ጉዕሽ ደንደን፣ ቤተልሔም ክፍለ ዓራግ ድማ ካብ ራብዓይ ክሳብ 10ይ ንዝነበረ ኮታ ሓዚኤን። በዚ መሰረት ኣባል ጋንታ ደቡብ ሞናሊዛ ኣርኣያ ብ14 ሰዓትን 22 ደቂቕን 44 ካልኢት መሪሕነት ናይዚ ውድድር ጨቢጣ ናብ ሻውዓይ መድረኽ ኣቕኒዓ። ብረክቲ ፍስሃየ ጋለ ነፍሒ ብ23 ካልኢታት ድሒራ ካልኣይቲ፣ ሮምና ጉዕሽ ደንደን ብደቂቕን 8 ካልኢትን ድሒራ ሳልሰይቲ ተርታ ሒዛ ኣላ። ሲዶን ሃብቶም ስራይር ሳዋ፣ ፌበን ሃይለ ስራይር ሳዋ፣ ሚለና ያፌት ደንደን፣ ናርዶስ ጸጋይ ደቡብ፣ ራሄል ዘርሰናይ ደንደን፣ ራሄል ዑቕባይ ዓራግ፣ ቤተልሔም ክፍለ ዓራግ ድማ ካብ ራብዓይ ክሳብ 10ይ ተርታ ሒዘን ዘለዋ ተቐዳደምቲ እየን። ብነጥቢ ሮምና ጉዕሽ ደንደን ብ45 ነጥቢ ቀዳመይቲ፣ ናርዶስ ጸጋይ ብ34 ነጥቢ ካልኣይቲ፣ ብረክቲ ፍስሃየ ብ32 ነጥቢ ሳልሰይቲ፣ ፌበን ሃይለ ስራይር ሳዋ ብ30 ነጥቢ ራብዐይቲ፣ ሮዚና ብርሃነ ዓራግ ብ21 ነጥቢ ሓምሸይቲ ተርታ ሒዛ ኣላ። ኣባል ጋንታ ጋለ ነፍሒ ብረክቲ ፍስሃየ ብ8 ነጥቢ መሪሕነት ኣንበሳ ዕቕብ ሒዛ ዘላ ተቐዳዳሚት እያ። ሞናሊዛ ኣርኣያ ደቡብ ብ5 ነጥቢ ካልኣይቲ፣ ፌበን ሃይለ ስራይር ሳዋ ድማ ብ2 ነጥቢ ሳልሰይቲ፣ ሲዶን ሃብቶም ብ1 ነጥቢ ራብዐይቲ ተርታ ሒዛ ኣላ። ብጋንታ ደቡብ ብ43 ሰዓትን 12 ደቂቕን 41 ካልኢትን ቀዳመይቲ ኮይና ትመርሕ ኣላ። ደንደን ብ49 ካልኢታት ድሒራ ትስዕባ፣ ዓራግ ብ3 ደቂቕ 41 ካልኢትን ድሒራ ሳልሳይ ተርታ ሒዛ ኣላ። ሻውዓይ መድረኽ ደቂ ኣንስትዮ ሰንበት 27 ጥቅምቲ ኣብ ከባቢ ኢንሹራንስ 70 ኪሎ ሜተር ዝርሕቀቱ ውድድር ከካይዳ እየን። ደቂ ተባዕትዮ ተቐዳደምቲ 18 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድርን ኣካይዶም። ነዛ መድረኽ ድማ ኣባል ሰምበል ሄብሮን ብርሃነ ኣብ ሰዓት 45 ኪሎ ሜተር እናረገጸ ንውድድሩ ብ23 ደቂቕን 58 ካልኢትን 61 ንኡስ ካልኢትን ብምዝዛም ዕዉት ሻድሻይ መድረኽ ዙር ዞባ ማእከል ኮይኑ። ሄብሮን ኣብ ኬንያ ከተማ ኤልዶሬት ተኻይዱ ኣብ ዝነበረ ቻምፒዮን ኣፍሪቃ ናይ ውልቂ ናይ ግዜ ውድድር ትሕቲ 23 ዓመት ብሽክለታ ባላሽን ከሎ ራብዓይ ተርታ ሒዙ ውድድሩ ዛዚሙ ዝነበረ ተቐዳዳማይ እዩ። ንሄብሮን ብርሃነ ስዒቡ ኣባል ኣስፔኮ ሚልክያስ ማእከለ ብ16 ካልኢትን 29 ንኡስ ካልኢትን ድሒሩ ካልኣይ፣ ኣባል ኣስፔኮ ኑር ኣሕመድ ዓብደልዋሃብ ድማ ብ33 ካልኢትን 97 ንኡስ ካልኢትን ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ዓወት ክብሮም ኣስፔኮ፣ ናታ መድሃኔ ስፔኮ፣ ዳንኤል ፍጹም ብርሃን ኣስፔኮ፣ ሜሮን ተሸመ ብውልቂ፣ ስሩም ተስፋይ ሓድነት፣ ፊልሞ መብራህቱ ተስፋ፣ ዳዊት ሳሙኤል ተስፋ ድማ ካብ ራብዓይ ክሳብ 10ይ ተርታ ሒዞም ውድድሮም ዛዚሞም። በዚ መሰረት ዛጊት ተኻይዶም ኣብ ዘለዉ ሽዱሽተ መድረኻት ኣባል ኣስፔኮ ናታ መድሃኔ ብ18 ሰዓትን 48 ደቂቕን 49 ካልኢትን ቀዳማይ ኮይኑ ይመርሕ። ኣባል ሰምበል ሄብሮን ብርሃነ ብ3 ደቂቕን 22 ካልኢትን ድሒሩ ይስዕቦ። ዓወት ኣማን ኣስፔኮ ብ3 ደቂቕን 46 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ሚልክያስ ማእከለ ስፔኮ ራብዓይ፣ ኑር ኣሕመድ ዓብደልዋሃብ ሓምሻይ፣ ህያብ ሃብቶም ብውልቂ ሻድሻይ፣ ዓወት ኣማን ደንደን ሻውዓይ፣ ኣኽሊሉ ኣተሽም ደንደን ሻሙናይ፣ ፊሊሞን ፍስሃየ ሰምበል ታሽዓይ፣ ኣሕመድ ዓብደልዋሃብ ድማ 10ይ ተርታ ሒዞም ናብ መዛዘሚ መድረኽ ኣቕኒዖም ኣለዉ። ብነጥቢ ሚልክያስ ማእከለ ስፔኮ ብ26 ነጥቢ ቀዳማይ፣ ኑር ኣሕመድ ዓብደልዋሃብ ኣስፔኮ ብ25 ነጥቢ ካልኣይ፣ ናታን መድሃኔ ስፔኮ ብ24 ነጥቢ ሳልሳይ፣ ሜሮን ተሸመ ብውልቂ ብ20 ነጥቢ ራብዓይ፣ ዳንኤል ይሕደጎ ብውልቂ ብ15 ነጥቢ ሓምሻይ ተርታ ሒዙ ኣሎ። ናታን መድሃኔ ስፔኮ ብ25 ነጥቢ ኣንበሳ ዓቕሚ ናይቲ ውድድር ኮይኑ ይቕጽል ኣሎ። ዓወት ኣማን ደንደን ብ22 ነጥቢ ይስዕቦ። ሄብሮን ብርሃነ ሰምበል ብ18 ነጥቢ ሳልሳይ፣ ሄስሮም ተስፋይ ብውልቂ ብ10 ነጥቢ ራብዓይ፣ ናትናኤል ኣማኑኤል ደቡብ ብ10 ነጥቢ ሓምሻይ ተርታ ሒዙ ኣሎ። ብጋንታ ኣስፔኮ ብ56 ሰዓትን 30 ደቂቕን 31 ካልኢትን ቀዳመይቲ ኮይና ትመርሕ ኣላ። ደንደን ብ10 ደቂቕን 54 ካልኢትን ድሒራ ካልኣይቲ፣ ሰምበል ብ59 ደቂቕን 26 ካልኢትን ድሒራ ሳልሰይቲ ተርታ ሒዛ ኣላ። ደቂ ተባዕትዮ ተቐዳደምቲ ሰንበት ብዘካየድዎ ሻውዓይ መድረኽ ውድድሮም ክዛዝሙ እዮም። እዞም ተቐዳደምቲ ኣብዛ ሰንበት ኣብ ከባቢ ኢንሹራንስ ዘካየድዋ ውድድር 100 ኪሎ ሜተር ክሽፍኑ እዮም። ዕቤት ብሽክለታ ኤርትራ ብመንጽር ጽልዋ ኤውሮጳዊ መግዛእቲ ዶ ናይ ኤርትራ ነገር? ብዛዕባ ብሽክለታ ኤርትራ ማሕሙድ ሳላሕ ዘዳለዎ ዝተፈለየ ኩርናዕ ኣጠማምታ ብሉጽነቱ ርኢና ከም ዘለዎ ኣቕሪብናልኩም ኣለና። ብዙሓት ጸሓፍቲ ስፖርት ነቲ ኤርትራ ኣብ ናይ ብሽክለታ ስፖርት ብቐጻሊ ሒዛቶ ትጓዓዝ ዘላ ጸብለልታ ምስ መግዛእቲ ጣልያን ከተኣሳስሮ ርኢ። እዚ ግን ሓቅነት ዘለዎ ኣይመስለንን። ምኽንያቱ ኤርትራ ጥራይ ንበይና ግዝኣት ጣልያን ኣብ ኣፍሪቃ ኣይነበረትን። ሊብያን ሶማልን ከምኡ እውን ወላ እኳ ን5 ዓመት ጥራይ ይኹን እምበር ኢትዮጵያ እውን ብጣልያን ተጎቢጣ ነይራ እያ። ስለዚ ምኽንያት ጸብላልነት ኤርትራ ኣብ ስፖርት ብሽክለታ ናይ ጣልያን ጽልዋ ጥራይ እንተዝነብር ኣብ ሊብያን ሶማልያን እውን ተመሳሳሊ ባህሊ ናይ ብሽክለታ ስፖርት ክንርኢ ምተገብአ። ጣልያን ኣደ ወይ መበቆል ባህሊ ብሽክለታ ኣይኮነትን። ብሽክለታ ብብዙሕ ደረጃታት ምህዞን ተሃድሶን ሓሊፉ እዚ ዘመናዊ ቅርጻን ኣካላታን ዝሓዘት ግን ኣብ 19 ክፍለ ዘመን ኣብ ጀርመን ምዃኑ ተመዝጊቡ ኣሎ። ድሕሪ እዚ ድማ ከም ኩሉ ምህዞ ናብ ጎረባብቲ ሃገራት ተሰጋጊሩ፣ ፈረንሳ፣ ጣልያን፣ ስጳኛ ወዘተ። ነባራት ዝኾኑ ዓበይቲ ኣህጉራውያን መድረኻት ቅድድማትን ዝጀመሩሉ ዓመታት፣ ቱር ዲ ፍራንስ 1903፣ ጂሮ ዲ ኢታልያ 1909፣ ቮልታ ስጳኛ 1935። ናይ ኤርትራ ኩነታት ብሽክለታ ናብ ኤርትራ ምስ ምምጻእ ጣልያን ኣትያ ከም እትኸውን ዘካትዕ ኣይከውንን። ጣልያን ውድድራት ብሽክለታ ይገብሩ ምንባሩ እውን ክግመት ይከኣል። ምስ ጣልያን ክሰርሑ ዝጀመሩ ኤርትራውያን እውን ብእዋኑ ብሽክለታ ክጥቀሙ ጀሚሮም ክኾኑ ይኽእሉ። ምኽንያቱ ንመሳለጥያ ፍርያምነት ስራሕ ኣገዳሲት ኮይና ተረኺባ ከም እትኸውን ብሩህ እዩ፣ ንምልእኣኽን ምብጽጻሕን። ይኹን እምበር ጣልያን ንኤርትራ ጥራይ ኣይኮነን ገዚኡ ዝነበረ። ሊብያን ሶማልያን ከምኡውን ንሓጺር ግዜ ይኹን እምበር ኢትዮጵያ እውን ገዚእዋ ነይሩ እዩ። ስለዚ ጽልዋ ጣልያን እንተኾይኑ ኣብ ሶማልያን ሊብያን እውን ተመሳሳሊ ባህሊ ስፖርት ብሽክለታ ክንርኢ ምተገብአ። እቲ ጉዳይ ንጽልዋ ኤውሮጳዊ መግዛእቲ ዝምልከት እንተዝኸውን እውን ኣብተን 30 40 ዓመታት ቅድሜና ናጻ ዝኾና ሃገራት ኣፍሪቃ ብዝያዳ ማዕቢሉ ክጸንሓና ምተገብኦ ነይሩ። ኣፍሪቃ ብእንግሊዝን ፈረንሳን ስጳኛን ጀርመንን ፖርቱጋልን ተገዚኣ ነይራ። ኩለን ዘን ኤውሮጳውያን ሃገራት እዚኤን ድማ ባህሊ ብሽክለታ ነይርወን እዩ። ካብ ፋሽስታዊት ጣልያን እኳ ብዝሓሸ ናብ ደቀባት ኣፍሪቃውያን ኣተኣታትንኦ ክኾና ይኽእላ። ኣብተን 30 40 ዓመታት መንእሰይ ኤርትራ ኣብ ናጽነታዊ ኲናትን ናብ ስደትን ገልታዕታዕን ክብል ከሎ እዘን ሃገራት ዕድላት ነይርወን ነቲ ስፖርት ብዝያዳ ከማዕብልኦ። ስለምንታይ ግን ኤርትራ ኣብ ናይ ብሽክለታ ስፖርት ኣብ ሓጺር ግዜ ጸብለልታ ከተርኢ ጀሚራ ጥራይ ዘይኮነስ ከመይ ኢላ እያ ነዊሕ እዋን ነቲ ጸብለልታ ዓቂባ ቀጺላ? እዚ ሕቶ እዚ ገዚፍ እዩ። ርእሱ ዝኸኣለ መጽናዕቲ ዘድልዮ ምዃኑ ብሩህ እዩ። ብቐሊሉ ብጽልዋ ጣልያን ጥራይ ተጎትዩ ዝሓልፍ እውን ኣይኮነን። ትዕዝብታዊ መደምደምታ ግን ኣለኒ። ክሳብ ንመደምደምታይ ዝብድሆ ጭቡጥ ሓቅታት ዝቐርበለይ ብወገነይ ናይ ኤርትራ ነገር ኢለ ክሓልፍ እየ። ምስጢር ናይዚ ተኸታታሊ ዓወታት ኣብ ጽልዋ ጣልያን ምጽግዑ ቅኑዕ ኣይመስለንን። ኣብ ውሽጥና ከይህሉ ሃሰው ምባል ከድሊ እዩ። ነዚ ጸብለልታ ምኽንያት ክኾኑ ዝኽእሉ ዘድነቕናዮምን ዘስተማቐርናዮምን ደቀቕቲ ባእታታት ናይ ባህሊ ኤርትራ ከይህልዉ መጽናዕቲ ከድሊ እዩ። ኣብቲ ጻዕራም ሓረስታይ ድዩ ዘሎ ወይስ ኣብቲ ህርኩት ሸቃላይ? ኣብታ ዘይትልህልህ ኣደ ድዩ ዘሎ ወይስ ኣብቶም ስኖም ነኺሶም ኒሕ ሰኒቖም ንዓመታት ናጽነት ከምጽኡ መስገድላት ዝሰገሩ ደቃ? ኣብቶም ኣብ መደበር ኣስመራን ኣብ ስንጭሮታት ሳሕልን መሃዝነትን ቅርጡው ጥበባት ኣጠቓቕማ ናይቶም ዝርካቦም ነገራት ዘማዕብሉ ሰብ በላሕቲ ኣእምሮ ድዮም ዘሎ? ኣብ ኩላቶም እንተሃለወኸ ውጽኢት ናይቲ ሓርኮትኮትን ባህሊ ዝኾነ ሃገራዊ ባህልና እንተኾነኸ? እሞ እቲ ኣብ ስፖርት ብሽክለታ ዝረአ ዓወታት ጸብለልታን ናይ ኤርትራ ውጽኢት ኤርትራዊ ባህሊ ዘይኮነሉ ምኽንያት እንታይ ኣሎ? እቶም ዝመርመርኩሞም ሓቅታት ናብዚ መደምደምታ ይመርሑኒ ኣለዉ። ፍልይ ዝበለ እንተሎ ከንብብን ክሰምዕን ቅሩብ እየ። ክሳብ ሽዑ ግን ዓወታት ብሽክለታ ኤርትራ ናይ ኤርትራ ነገር ኢለ ክድምድም እየ። ናትና ናይ ባዕልና። ንመሓሙድ ሳላሕ ብስምኩም እናመስገና ናይ ሎሚ መደብና ኣብዚ ንዛዝም። ሰሰናዩ። ክቡራት ተኸታተልትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።